ዘይገበርና። ቆልዓ እያ በዲላትና እኮ ንብለክን ኣለና። ሕጂ ጥራይ ስቕ እሞ በላ። ኣቐዲማ ከም ዝጠፍአት እኮ ቀደም ኣትሒዝና ፈሊጥና ኢና። መኣሰትን። ኣንታ ባህቦ ሎሚ ንዓናይ እንዶ ከይድና ብሓንሳብ ከይድና ንሕተታ። እንታይ ዝሓትት ኣለኒ ጓልካ ባዕልኻ ዘይትሓታ? እንታይ መዛርብተይ ኮይና እዚኣ ኣበይ ዘላ ጓልካ ሎቕማት እያ? እንድያ ዋ፣ ኣንተ ጓልካ እንድያ ንዓኻስ። እታ ግደፈና እንዶ በጃኻ ኢለካ ቀደም ተባቲኽና ተቐሓሒርና ኢና። ኣነ ይነግረካ ኣለኹ። ትሰምዓኒ እንተኾንካ፣ ትሰምዓኒ እንተኾንካ ይነግረካ ኣለኹ። ኣደብ ግበር በላ ይብለካ ኣለኹ። ንዓይን ንዓኻን ካይተባእሰና። እንተኾነ ዘውዲ ጊንጢ ምዃና ሙሉእ ዓዲ ክፈልጣ ክንሱ ንስኻ ዘይትፈልጣ ምዃንካ እዩ ገሪምኒ ዘሎ። ኣይ ጆርጆ ወደይ፣ እንታይ እሞ ክብለካ እየ? ማማ ፈሊጣታ ነይራ እያ። ኣበይ እያ ትፈልጣ? ሕጂ ንዘውዲ ረሲዕና ንቕድሚት ጥራይ ንሕሰብ። ከመይ ኢሉ እሞ ይኸውን ሊሊ? ወግዓዊ ፍትሕ እኳ ክንፍጽም ኣለና። ሰባት ኢና፣ እንስሳታት ኣይኮናን። ሕጂ ፍትሕ ክፍጸም እንተ ደኣ ኮይኑስ፣ ግድን ንሳ ክትርከብ ኣለዋ ማለት ድዩ? ስማዕ እንዶ፣ ዘይትምዕዶ ግዳ። እንታይ እዩ ደላይን ተዓባይን ክኾነለይ ዝፍትን? ግደፍኒ እስኪ። ምሳኺ ዕልል ከም ዘለኹ ከማን ክፈልጥ የብሉን። ደሓር ከኣስ ከምዛ ዘይትፈልጥዮስ መኸርዕ ዶ መዓዶ ትብልና እዩ። ተመሊስካ ትረድኦ እንዶሞ ገዲፍካዮ ትኺድ ኮይኑኒ። እንታይ ዕድል ይበሃል ወደይ ናይዚ ገዛ? ናይዚ ገዛ ዕድል ጽቡቕ እዩ። ኣብ ሓዳር ከኣ የጋጥም እዩ ሓዳስ። በይንና ጥራይ ጸገም ከም ዘጓንፈና ጌርና ምምራር ግን ጽቡቕ ኣይኮነን። እንታይ ኢና እሞ ክንብል? ካብ ተመስገን ወጻኢ እንታይ ዝበሃል ኣሎ ድዩ? ንሱስ ሰብ ኮይንና እምበር ሓቅኻ። ንምሸቱ እሞ እንታይ እዩ ዝግበሮ? ትም እያ ዘላ። መን ትም ኢሉ? እንታይ ዝተገብረን ዝረኣናዮን ዝሰማዕናዮን ደኣ ኣሎ? እሞ ከምዚ ንገብር ኣለና ዘይበልና ዲኺ? ኣማኽሩና እወ። ይጥዐ ይሕመቕሲ ንሕና ክንጽንበሮ እዩ ዘለና። ንሱስ ሓቅኺ ኔርኪ። ናይ ሽማግለታት ጉዳይ እንደሞ ኮይኑ። ብዛዕባ ፍትሕ ዲኻ ትብል ዘለኻ? ሽዑ እዩ ዝረአ። ትፍታሕ እወ። ሕጂ ኸ ደኣ እንታይ ክንደግም? ንሱ ንሽማግለን ንሕግን ንግደፎ። ንሕና ዓቕምና ጥራይ ክንገብር ዘለና። ኣብኡ እንተ ተበጺሑ ንጆርጆ ባዕለይ ጓል ክወስዶ። ኣንቲ እንታይ እዩ ዝህውኸኪ ዘሎ? እንታይ ኮይነ ዘይህወኽ? ክወልደልና እንዲና መርዒናዮ። ዕድመ ኸኣ ኣብ ጓል ጥራይ ኣይኮነን ዝኸይድ፣ ኣብ ወዲ እውን ይኸይድ እዩ። ሕጂ እታ ድላዩ ባዕሉ ጥራይ ክገብር ዘለዎ። ፈለማ ምስጋና ይረኽብና ኣሎ ንሓዳስ። ኦ፣ ኣይጠዓኻን ኣውዓሎም ሓወይ። እዚ ዝውረ ዘሎ ተኸዊሉካ ተኾይኑ ኣይፈልጥን። እንታይ እዩ ንሱ? ኣንትን ለምለም ኣይሰምዐን ድዩ ኮይኑ? እንታይ ፈሊጥና ኢልክናና? ጆርጆ ምስ ሓንቲ በዓልቲ ሪስቶራንት ተጸጋጋዕ ከም ዘሎስ ኣይሰማዕካ? ኣይሰማዕኩን። እዚ ኢና ዝበልና። እዚ ወዲ ይጠፍእ እዩ ዘሎ ኣውዓሎም ሓወይ። እጠፍእ እወ። ዓባይ ብምዃና ኣይትወልድ ኣይትዝምድ። ከጉህየና ኢሉ ዝገብሮ ዘሎ እዩ። እንታይ ግድኽን? ከይደ ደኣ። እሞ እታ ደረጃ እባ ስተይዋ? ደሓን ኣኽልኒ፣ ሰዓት ደኣ ክንደይ እዩ? ሓዳስ ሓብተይ፣ ንበይኑ ጌርክን ዘይተዘራርብኦ? እንታይ እሞ ክብሎ? ውሉደይ ይኹን እምበር ብልቦና ሰፍረኒ እዩ። ብልቦናን ፍልጠትን ልዕሌኻ ዝኾነ ሰብ ምምካር ከቢድ እዩ። ደሓር ከኣ ብዛዕባ እዛ በዓልቲ ሪስቶራንተ ዝበሃል ዘሎ እንታይ ንፈልጦ ዶ ኣለና እዩ? መን እያ? እንታወይቲ እያ? እንታይ ምዃኑ ከይፈለጥና ከመይ ኢልና ኢና ጉዳዩ ወሲድና ክንኣትዎ? ጎቦ ጎቦ ገይረ ንተዓገስ ሓቲተ ዝፈለጥክዎ ኣሎ። እስከ በላ በላኒ። እብለክን ማያስቲ ዘበለት እርንብቲ እያ። ወድኺ ደላይ ጥራይ ይኹን እምበር ብኹሉ ነገራ ማዕቆብ እያ እንድዩ ኢሉኒ ዝሰባኽያ። ወይ ጉድ! ንስን ካብ በይኑ እዩ። ዕድመኸ? እሱ እንድዩ ደኣ ዘሰክፈኒ ዘሎ። ሓድጊ ንዘይርከቦ መውስቦ? ሕጂ ኸ እንታይ ክንነግድ ጓለይ? እንዳ ኣእምሮ እንተኾይኑ ደኣ እሞ እንታይ ክንብል? ዝረኸብካዮ ጸገም ራሕማ ምስ ኣዕለለትኒ ኣዝየ ሓዚነ። ካልእ ይትረፍ ሞራል ክህበካን ብዛዕባኻ ሕማቕ ከም ዘይሓስብ ክረኽበካ እየ መጺአ። ኣነ ድማ ብተመን ዝሰንበደ ብልሕጺ ተዳህለ ገይረዮ። ይቕሬታ ግበረለይ፣ ከምዚ ይመሰልካን። It's okay. ሕማቕ ዶ ተሰሚዕካ ኾን? No, I swear. ራሕማ ምስ ኣዕለለትኒ ተረዲእኒ። ከምኡ ዓይነት ፍቕሪ ከም ዝነበረኩም ተዝፈልጥ ነይረ እመነኒ ኣይምስተመርዓኽዋን ነይረ። ንሱ ዶ ኾን ካባይ ሃጽ ኣቢሉ ዘጥፍኣ ዘሎ? ካብ መጀመርታ ክነግረካ፣ ናይ ወጻኢ ድሌት እምበር ንዓኻ ሓዳር ክትገብረልካ ኢላ ኣይተመርዓወትካን። ኣንታ ነጋሲ ሓወይ፣ መጺኻ ደኣ ዘይትነግረኒ ነበርካ። ኣበይ እሞ እፈልጠካ ነይረ? እዋይ ጸገም። ናይ ኩላህና ህይወት እኮ እዩ ዝርግርግ ኣትይዎ። ሃሪኬን ካብዚ ሓሊፉ ደኣ እንታይ ዶ ገይሩ እዩ? ንስኻ እውን ደፊርካኒ ትበል እምበር ጌጋ ኢኻ ፈጺምካ። ኣነ ደኣ እሞ እንታይ ገይረ? መጽናዕቲ ኣይገበርካን። ሓዳር ኣብ ዝኣክል ጉዳይ ነታ ጓል ከይፈለጥካያ ህሩግ ይበሃል ድዩ? ንሱ ደኣ እወ ሓቅኻ። ብፖዚቲቭ ስለ ዝረኣኽዎ ጸገም ይመጸኒ ኢለ ኣይሓሰብኩን። ኣነ ዝሓሰብኩ ጓል ዓደይ ተመርዕየ ኣብ ኤርትራ ክነብር እዩ። ጽቡቕ ትሓስብ ተኾንካ ኸኣ ሕማቕ ኣይረኣየካን። ንሱስ ሓቅኻ። እዛ ቆልዓ ደሃይ ኣለዋ ድዩ ብሃበሎ? ፈሪሕናካ እምበር ደጊም ርኢኻዮ ተሻቒልና ከም ዘለና ፍለጥ። ዋእ፣ ኣንታ እንታይ ኢኹም ፈሪሕናካ ዶ ተሰኪፍናካ ትብሉ? ብዓንተቦ ደኣ ከምኡ ዘይትብሉ ነበርኩም ኣንታ ተኽለ? ተቐይርካ እንዲኻ ብሃበሎ። እሞ ንዓይ ይፍለጠኒ የለን። ግና ዋላ ኣብዚ መገዲ ክትረኽቡኒ ከለኹም እኮ ኢኹም እዚ ሰላምታኹም ተቐይሩኒ ንዓይ እውን። ሰብ ክፉእ ዘይፈልጥ እንተ ደኣ ኮይኑ ኣይዕረን እዩ። ዝኾነ ኮይኑ እዛ ቆልዓ ኣበይ ኣለኹ ትብል? ኣላ። ኣበይ? ዋእ፣ ኣላ እንድየ ዝብለካ ዘለኹ እንታ ተኽለ። ዋእ፣ እንታይ ይበሃል ወይ ደቀይ እዚ? ኣንታ ጓልና እንድያ። እንታይ ኢኻ ኾንካ ክሳብ ክንድዚ ትሓተላ ዘለኻ? እቶም እንዳ ወዲ ሓዲኡ ፍልጡና ብሉና ኣለዉ። ኣሃ። እምበኣር ደሃያ ክገብሩ ዘይመጹሲ ንሕማቕ ተሃዊኾምሉ። በል ኣብኡ የለኹን፣ ኣብኡ የለኹን፣ ኣብኡ የለናን ኢልኩም በሎም። ዋእ። እወ። እሞ ናበይ ደኣ ኢልካ? ምቅጻል ናይ ሞተርኦም ከኣ ርኢኻ፣ መስጣይ መስጣ ዘውዲ ጓለይ እዩ። ኣምላኽ ከኣ ንሄለካ ፈዳይ ስለ ዝኾነ፣ ካብዚ ንላዕሊ እሞ እንታይ ምስክር ኣሎ? እወ፣ ኣንታ ብሃበሎ፣ እንታይ ግሪካ እሞ ኣውዓሉ? ንወዱ መናብርቱ ክትኮኖ ጓልካ መሪጽዋ። ፍቓድ እግዚኣብሄር ድዩ ናይ ሰብ ነገር ኮይኑ ድማ ደጊም ርኢኻዮ፣ ሕማቕ ኣጋጢሙ። እንታይ ይበሃል እዩ? ምስኪነይቲ ዘውዲ ጓለይ። ዋይ፣ ካብ ገዛኣ ወጺኣ ዘይትፈልጥ እባ ንሄለካ። መሮር ንመሮር ሃጥ ኢላ ከም ትጠፍእ ገበርዋ። ዋይ፣ ሞተር ደኣ እሞ ሰብ የጥፍኣ፣ ሰብ የምጽኣ። ብሃበሎ። ሕጂ ልቢ ግበር። ልቢ ግበር። እወ፣ እዛ ሞተረ ምቅጻላ ደጊም ርኢኻዮ፣ ዋላ ንሓደ ሰብ ይኹን ብጭው ኢልካ ከይትዛረብ። ወረ ንበዓል ወረ ይሕብኦ ከም ዝብልዎ ደጊም ርኢኻዮ፣ ወረ ተሓቢእካ እዩ። እንታ እንታይ እሞ ንዓይ ክሕብኣኒ? ዘውዲ ጓለይ ካብ ሱዳን ምምጽኣ ዑፍ ገበላ ካይተረፈት ፈሊጣ እያ። ካልእ ደኣ እሞ እንታይ ዝሕባእ ኣለኒ? ኣንታ እታ ሞተረ እንታ ዓዲ ንስኻ ከይትኸውን እዮም ጠርጢሮም ዘለዉ። ሰበብ ከየምጽኡልካ መልሓስካ ኣደብ ግበረሉ ይብሉካ። ዋ! ዋ! ሞተር ምቅጻላሲ ንዓይ? ንዓይ ንብሃበሎ ምስ ኣቃጺልዋ ይብሉ ኣለዉ። መን እንታይ ከምኡ ዝብል? ኣነ ሕጂ እዝን እትን ክብለካ ኣይክእልን። ግን መልሓስካ ኣደብ ግበረሉ። እወ፣ እንቋዕ ተቓጸለት እንዳበልካ ክትከይድ ዓገብ እዩ። ትማል ትማል ደጊም ኢኻ ሕምነት ጌርኩም፣ ሕምነት ተገይሩ። ሕጂ ሓውን ሓሰርን ክኣትዉ እንታይ ማለት እዩ? ዋንታ ከመይ ከመይ ኢኻ ትገብሮ ዘለኻ እዚ ዘረባ? ዋ! እንታይ ኢኻ ትገብሮ ዘለኻ እዚ ዘረባ? እንታይ እዚ ሓውን ሓሰርን ገለ ትብል ዘለኻ? ኣነ ኣቃጺለያ ማለትካ ድዩ? ኣነ ድየ ኣቃጺለያ? እንታ እዚ ናትካ እባ እዩ ዝኸፍኣካ። ሃየ እንዶ ብሃበሎም ሞተር ከቃጽል ርኢናዮ ዝብል እንተልዩ ብዛ ዓዲ ይምጻእ እንዶ ቅድመይ። ይምጻእ። ግን እንቋዕ ነገርካኒ። እዚ ከኣ ኣሎ ድዩ ደቀይ? እወ፣ እንታይ ምኽሪ? እምበኣር ኣብኡ ኢና ተባጺሕና። ኣንታ ተሳብሕዎ ኣለኹም እቲ ዘረባ? ኣይትጸግዮም። ክሳብ ክንድዚ ክፋእ ዘለዋ ኣይትመስልን እያ። ኣንታ ጽቡቕ እዩ እምበር፣ ኣነ ካብ ዝፈልጣሲ ማዕረ ክንድኡ ክፍእቲ ነበረትን። በዲለካ እየ ነጋሲ ሓወይ። ንስኻ ዝበደልካ የብልካን። ትርጉም ኣቦኣ እዩ። ፍቕሪ ከም ዘለና እንዳፈለጠ ብዘይ ድሌታ ንረብሓ ኣሚኑ ኣስሊሉ ስሊሉ መርዒዋ። እሱሲ ጃስት ዴቪል እዩ። ማማ ኣይትፈትዎን እያ ነይራ። ሕጂ ዘውድሲ ኣበይ ኣላ ትበሃል? ኣይፈለጥኩን እንዲኹ። ኣብ ዓዲ ኣላ ድያ ዘውዲ? ሽግሮ ዶብ እንድያ ከይዳ። ሺት። እንታይ ትብል? ኣቦኣ እሞ ፈልጥኒ። እሞ ስግረ ዶብ ኣስጊርዋ ከሎ እዩ ንባባ ጓለይ ኣጥፊእኹማ ኢሉ ክኸሰኩም እየ፣ ክኸሰኩም እየ ዝብል ዘሎ? ባዕሉ ኣጥፊእዋ ድዩ ኣየጥፍኣን እኮ ኣይፈለጥኩን። ግና ሱዳን ከም ዘላ እፈልጥ እዩ። ባዕሉ እዩ ስጊርዋ ዘሎ። እትው ከይበለት እኳ ወጻእ ወጻእ ኣብዚሓ። ንዓይን ንዓኻን እዩ በዲሉና ዘሎ እዚ ርጉም ሸይጣን። ንዓይስ ዝገደፈለይ የብሉን። ኣፍቃሪተይ ብዘይ ድሌታ መንጢልኒ ከይኣኽሎ ዝኾነ ነገር እንድሕር ኣጋጢሙ ንዓይ እዩ ዝጥቅነኒ። ኣቐዲማ ምስ ጠፍአት እውን ንሱ እዩ ሒዝዋ ጠፊኡ ብምባል ማዕረ እንዳ ፖሊስን ገለን እዩ ብጺሑኒ። ኣይ ብሰንኩ እንድየ ዓደይ ሓዲገ ዘለኹ። ሕጂ ኣበይ ኣለኻ እያ ዝበለትኒ ራሕማ? ኣብዚ ኣለኹ፣ እንዳ ፎርኖ እሰርሕ ኣለኹ። ኣብዚ ደቀምሓረ? እወ፣ ሕጂስ ርሒቐሎም እየ። ኣብ ሕርሻ ገለ ትነጥፍ ዶ ምሰራሕካ ዶ? ኣይወዳእኳይን እንዴ? ጽቡቕ ነጋሲ ሓወይ፣ እንቋዕ ተላለና። ኣነ ኣብ ዓዲ ጀርዲን ክገብር ሓሳብ ኣለኒ እንዴ፣ ምሳይ ትሰርሕ? ኣምና፣ ኬና። ንዓስ ከጸት። እንታይ ኾይና ጠባይ ትቕይር ዘላ? ምሻለካ ከምዚ ዝተዓቑረ መዓር በላዒ ይስእንን እዩ ዝበሃል። ንሳ ኸኣ ተዓቑራ ተዓቑራ በላዒ ከይስእን እዩ ስክፍታ። እታ ቁም ነገር እኳ ይዛረብካ ዘለኹ። ኣነስ ቁም ነገር ነው ይዛረበካ ዘለኹ። ስምዓኒ እንዶ፣ ንስኻ ደይፈለጥካስ ከመይ ድየ ኣነ ክፈልጥ? ኣብ ዕላል ደኣ ንስኻ እንዶ ትፈኹሰላ። ኣብዚኣስ ኣይፈኾስኩዋ። ድሓር ከኣ ዓምና ምሳ ምዕላል ኬፍ ስለ ዘይህበካ፣ ምሳ ምዕላል ካብ ትገድፎ ነዊሕ እዩ ኮይኑ። ቁም ነገር እንዶ ተዛረብ፣ ኣይትዋዘ። ደቂ ኣስመራ ዶ ኣይኮናን? ደቂ ኣስመራ፣ ደቂ ኣስመራ እዎ። ግን ደቂ ኣስመራ ምዃን ዝጠፋእና ንመስል። ነብስና ንመርምራ። እሱስ ንዓኻ ጠፋእካ? ካብ ልበይ እየ ዝዛረበካ ዘለኹ። ኣነ እውን ካብ ልብኻ ምዃንካ ፈሊጠ ኣለኹ። ብዝኾነ ምሳይ ትውዕል ስለ ዘለኻ ፋርነት ለኪመካ ከይከውን። ነብስኻ ፈትሻ። ቁም ነገር እሞ ንዛረብ። ጻጸ፣ እዛ ቆልዓ ገለ ነገር ክኾን ኣለዎ። እንታይ ከም ዝኾነት ከም ቀደምካ ከሽኪሽካ ከሻኺሽካ ከበር ኣምጻለይ። ዕብይ ዝበለ ሞሳ ክህልወካ እዩ። ኦኬ? ኣታ ከመይ እታ እዚ ንዓይ ሞሳ ገለ ኢሉ ንዓኺ ለኣኸኒ? ወዲ ጣውላ። ባእ። ንዓይ ዋላ ሓንቲ ክትብለኒ ኣይትደልን። ከምቲ ብህጻንነትና ከለና እንታይ ክብለኒ እዩ፣ እንታይ ክትብለኒ እያ ከይተባሃልና ብሓንሳብ ንውዕሎ ነበርና። ከምኡ ኢና ክንከውን ንደሊ። ኣታ ሽዑ ደኣ ንጹሃን እንዲና ኔርና። ብዘይካ ጸወታ ካልእ ዝእውደና ዘይነበረ። ኣብዚ ሕጂ ምስ ዓበና ግን ኣብዛ ዓለም እዚኣ ከይኣወዱኻ ዝእውዱኻ እናመሰሎም ሰባት በዚሖም ኣብ ጭንቀትን ሓሳብን እዮም ዘውድቑኻ። ያ፣ ኣነ እውን ፈሊጠ እየ። ዝኾነ ክብለኪ ድየ ዘለኹ። ባይዘወይ ዳድኪ ከመይ ኣሎ? ባባ ደሓን እዩ፣ እርጋን ገዲፍካ። ናይ ምንታይ እርጋን? እሱ ወዲ እሞ ኣብ ዱካን እዩ ዝውዕል ኢሉኒ። እወ፣ ወፊሩ ደኣ ኣቱ ኣሎ። ብዝኾነ መሰንገሶም ኣዕሩኽ ኢኹም ኖ? ያ፣ ኣዕሩኽ ተበለኸ። ቁመና ከኣ እምበር። ካብ ዝገርመኪ ኣነ ንሱን ብሓንሳብ ተድና ካብ ኣፍና ኣውዲቕና ከይንፈልጥ። ዋ፣ ትዝክሩኒ ኢኹም ከኣ? ኣውዲቕና ከማን ኣይንፈልጥን። እሞ ዕድለኛ እየ ማለት እዩ። ከማን ንሱ እዩ ንዓኺ መሪጽለይ። ዋ፣ ኤሄ፣ እቲ ዓይንኻ ናበይ ምስ ከደ? ጽብቕቲ ዘይመርጽ ኮይኑ ጋዶ። እሳስ ሓቂ ኣሎ። ከመይ? ማለት ጽብቕቲ ስለ ዘይኮንኩ። ኖ፣ ኖ። ሰጉ፣ ግደፍ እባ። ማዕረ ክንድኡ ዲኻ? ማዕረ ክንድኡ ትበልኹ። ብምንታይ እሞ ክርዳእኪ? ኣታ በጃኻ ኣነ ሓፋር እየ። ዓይኒ ሰብ ወላ ሓንቲ እየ ዘይክእል። መን እሞ ጽብቕቲ ኮነ ኢሉኪ? ኣዒንትና እኮ ጽብቕቲ ንኽንርእየሉ እዩ ተፈጢሩ። ዋ! ካብ ዝገርመክስ፣ ንሕና ንኣሽቱ ከለና ጽሕዲ ልደት ነዋሕቲ ነይሮም። ንሕና ምስ ዓበና ኸኣ ንሳቶም ሓጸርቲ፣ ንሕና ነዋሕቲ ትብል ደርፊ ንዓኺ እያ ተዘኻኽረኒ። ናይ መን ደርፊ እያ? ሰሚዐ ኣይፈልጥን። ናይ ቀደም እያ። ንሕና ከይተወለድና። ኦልዲስ። ዋ! ካልእ መዓስ ኮይነ ኣንታ ሳህለ ወደይ፣ ተገሪመ እንዳኣለ ኣስደሚምኒ። ዘውዲ ደሓን እያ። ግና ንዓዲ ክንምለስ ስለ ዘለናሲ ብኸምኡ እየ ዝብለልካ ዘለኹ። ቦው በል ቦው፣ ቦው በል ቦው ክደግመልካ። ኣታ ነዛ ሓንቲ ሓፍትኹም ምዃን ስኢንኩምሲ ክትምለስ እያ ክትብለኒ እታ? ኣይትምለስን እያ ከኣ እብለካ ኣነ። ኣይትምለስን እያ እብለካ። ዝገበርኩም ገርኩም ዓዲ ሰብ ተስግርዋ። ከም ህዝባ ተስግርዋ። ትህወኽ ኣለኻ ኣቦ። ምስ ኣሕዋተይ ተላዚብና ዝገበርናዮ እንዲ። ዋይ! ኣነ ከለኹሲ ንበይንኹም ወዲእኩሞ? 8000 በጺሕና እንካ ኢና። ንስኹም ስቕ በሉ፣ ባዕልና ኣለናኩም ዝብሉ ውሉዳት ክመጹኹም እዮም ተባሂሉ እንድዩ። እንሀለ ኸኣ ኮይኑ። ኣቦ ህድእ ኢልካ ተትርደኒ ጽቡቕ ነይሩ። እንታይ ክርድኣልካ? ኣይሰምዓካን እየ፣ ፈጺመ፣ ፈጺመ ኣይሰምዓልካን እየ፣ ኣይሰምዓካን እየ። ትመለስ ትብለኒ እንተሊኻ ክሰምዓካ ኢልካ ኣይትሕሰብ። እወ፣ ዘይሰምዕሲ ስምዑኒ በለ ቀሺ ዮሃንስ ይበሃል ዝነበረ። ጸገም ተፈጢሩ ኣሎ። እንታይ ጸገሙ? እንታይ ጸገሙ ንገረኒ እንዶ። ኣቦ፣ ቀስ ኢልካ ክትፈልጦ ኢኻ። ሕጂ ግና ኣደይ ትምጻእ፣ ሒዘታ ክትምለስ። ዋ፣ ኣንታ ጸገም ጓለይ ዲኹም ክትሓብኡለይ ደሊኹም? ኣፈርክቡ ዲኻ ትብለኒ ዘለኻ? ንገረኒ እንዶ። ኣንታ ኣቦ፣ ከምኡታት ኣይኮነ፣ ግን ጥንሲ ኣለዋ ዘውዲ ሓፍተይ። ዋይ! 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 እሞ ተዓጢቕካ ኣልቅስ ደኣ ዘይትብለኒ። ኣታ እንታይ እየ ዝገብሮ? ኣነስ ያኢ ክሓልፈለይ? ጠኒሳ? ኣንታ ካብ መን እያ ኸ ጠኒሳ? ኣታ ኣብቲ መገዲ ዶ ዓሚጾማ? ታን! ኣቦ፣ ነደይ ግዜ ጥራይ ከይወሰድካ ትረዳ። ወይ! ኣታ ዋይ ጉድ! ኣታ ጓል ዶ ካብ ገዛኣ ትወጽእ? ኣታ ጓል ዶ ዓንተው ካብ ገዛኣ ትወጽእ? ወይ! ማር ጠኒሳ። ማዕረ ክንድኡ ይላገጹልና። ወይ ኣነ ዋዕሎም ኣነ። ኣብ ህይወተይ ምሉእ ከምዚ ገይሩ ዘላገጸለይ የብለይን። መርዓት ካብ ሰብኣያ ፈሊኻ ሱዳን ተስግራ? ዝገርም እዩ። ሕጂ እኳ ንስድርኡ እዩ ከሸግር። ብኸምዚ ጉዳይ ኣብ ደገ ክንደይ ሓዳር ፋሕ ኢሉ መስለካ? ወደይ ሱዳን ኣሎ፣ ኣስግርዎ። ጓለይ እዞም ዘስግሩ ሒዞማ ኣለዉ እሞ ከይቀትልዋ፣ ካብ ሞት ኣድሕንዋ ዝብል ጥርዓናት። እዚ ነቲ ወጻኢ ዝነብር ሰብ፣ እዚ እዩ ልቡ ጥፊእሉ ዘሎ። ኣንታ እቲ ባዕሉ ዝኸደሲ ስጋኻ ስለ ዝኾነ ከይፈተኻ ትሕግዞ። ናይ ባህበሎም ተግባር እንታይ ትብሎ? እሞ ጓለይ ኣጥፊእኹም ኢሉ ንዓና ጠቂኑና። ኣብ እንዳ ጋንንቲ እኮ ኢኹም ኣእቲኹም ንባባ። እንታይ እሞ ክንገብር? ናይዚ ኩሉ ተሓታቲ ኣነ እየ። ብዘይካይ ድሕተት የለን። ንጽቡቕ ዝሓሰብክዎ። በቃ ሕጂ እዚ እንረስዓዮ ባባ። ከመይ ኣቢልና እሞ ክንርስዖ? ስማዕ እባ ጆርጆ ወደይ። ኣዎ ባባ። ገለ ሓሳብ ኣንቂልካ ዲኻ? እንታይ ማለት እዩ ሓሳብ ኣንቂልካ? ገለ ነገር እሰምዕ ኣለኹ እሞ ስግኣት ኣሕዲረ እየ ዝሓተካ ዘለኹ። ሕጂ ድማ ኣብ ስግኣት? እንታይ ዲኻ ሰሚዕካ ባባ? ከምዚ እዩ ጆርጆ ወደይ። ኣብ ሓዳር ዕንቅፋት ከጋጥም ንቡር እዩ። ኦኬ። ምዕንቃፍ ኣሎ፣ ምውዳቕ የጋጥም። እንተኾነ ተስፋ ከይቆረጽካ ደው ምስ ትብል እዩ ኣብ ህይወት ዕዉት ዝገብረካ። ሕጂ ኸኣ ዋላ ኣድቂቐ ይፍለጦ ደኣ እምበር፣ ጆርጆ ወድኻ ምስ ሓንቲ ዋና ሬስቶራንት ጸጋጋዕ ኣሎ ኢሎምኒ እሞ። ዋ። ከመይ? ባባ፣ ሕጂ ኸኣ ካልእ ከምጽእ እዩ ዝብል ጥርጣረ ድዩ ዘስግኣካ ዘሎ? ናይ ምምጻእን ደይምምጻእን ኣይኮነን እቲ ጸገም፣ መን ተምጽእ ምፍላጥ እዩ። ዋ፣ ዳግማይ ከይንጋገ ይዛረብ ዘለኹ። ሕጂ ድማ ክንጋገ? ኣብ ዘይፈልጦ ጠኒና ከም ጽምብላሊዕ ዝኣተኽዎ እንድዩ ሕጂ ኣብ ጸገም ኣውዲቕኒ ዘሎ። ባባ፣ መርዓ ምስ ትፈልጣ እዩ ጽቡቕ። ግርም፣ ትፈልጣ እንተኾንካ ደኣ እንታይ ዘዛርብ ክህሉ እዩ? ካብ ዘውዲ ትሓይሽ ትሰኣን ኣይብልን እየ። ስማዕ እንዶ ባባ፣ እዛ ትብላ ዘለኻ እኳ ትፈልጣ ኢኻ። እዋእ፣ ኣነ ፈልጣ? ያ። ኣበይ ደኣ ፈልጣ? ረሲዕኻያ ከይትኸውን እምበር፣ መቐበሊ ታክሲ ዝለኣኸትልኩም ከኣ ንሳ እያ። ስማዕ እስከ፣ ኣንታ እቲ ሓውኻ እታ ርሂጸ በላዕ ዝብላ ብዛዕባ ዲና ንዛረብ ዘለና? ያ። እታ ቁም ነገረኛ? እወ። እዋእ፣ እቲ ሓደ እዋን እኮ ምስ መርዓትካ ድራር ጋቢዛትኩም ነይራ? ያ፣ you are right፣ ጆርጆ ወደይ፣ ኣይ ጆርጆ ወደይ። ከመይ ከመይ ደኣ ኣላ እዛ ዘረባ? ኣምላኽ ጾሮ ዘይክእል ዘረባ እባ ይዛረብ። እወ፣ ጓል ምዃነይ እባ ፍለጡ። ጓል ብዙሓት የንጸላልዋ፣ ሓደ ድማ ወሳዲኣ። ስለዚ ተዓገስ፣ የንጸላሉ ጥራይ ዘሎ ማለት እዩ። ምዃና ሓቅኺ ኢኺ። መወዳእትኡ ግን ንስኽን ጸሓይን ህልም ምስ በልኩኖ፣ ሆ ኢሉ ክተርፍ እዩ። እሱ እኮ እዩ ጸገምኩም ኣወዳት። ንጽበየኩም እንዳመሰለኩም፣ ደሓር ሓደ ወናኒ ቦግ መሰበለና፣ ሓዳር ጌርኪ ሰሚዐ ብወረ፣ ትበኽዩ ትበኽዩ። በዓል ኣነ ደኣ ዓቕሚ ደሪትና እምበር ሽላ እንዲና ኔርና። ስምዓኒ እንዶ፣ ነዚ ዓርክኻ እንታይ ኮይንካ ኢኻ ትመኽሮ? እንታይ ኮይኑ እዩ ጎቦ ጎቦ ዝብል ዘሎ? ኦይ፣ ከይጸድፈና ከማን ኣስጊኡኒ ኣሎ ሕጅስ። እንታይ ኢኻ ትላገጽ ዘለኻ? እኮ ቁም ነገር እየ ዝዛረበካ ዘለኹ። ብቁም ነገር ዶ ሓቲትካኒ? ቁም ነገር ከኣ ትምልስ ኣለኻ። ኣረ እንታይ ድየ ክምኽሮ? ስምዕኒ፣ ሓሞት ገዚእኻ ክምጻእ ኣይከኣልን እዩ። ፍርሒ ኣለዎ ሎ፣ ንዓኺ ክርኢ ከሎ ፈጥፈጥ እዩ ዝብሎ። ኣልካ ንስኽን ከኣ ከም ዝፈርሑኽን ተፈሊጥክን ኣወዳት ደየለ ኢኽን ኣክት ትገብራ። እሞ እንታይ ደኣ? ክትደፍሩና ምእንትስ መስኮትን ማዕጾን ክንከፍት ደሊና ኣለኹም? እናፈራሕናኩም እኳ ነዛ ክትውሕጡና እንዳደለኹምሲ ጸዊዕና ኸኣ ዝብኢ ኩኑልና እሞ ስጋ ክንኮነልኩም ክንብለኩም ደሊኻ? ከምኡስ ኣይትሕሰቡ። ኣብኡ ኸኣ ተጸበይቲ ኮንክን ትተርፋ። ምድፋር እንድሕር ደኣ ኣቢኹም ደኣ ክንጽበ ክንነብር? እውይ፣ እውይ፣ እንቋዕ እዛ ዘረባ ኣነ ጥራይ ሰማዕኹዋ። ስለዚ ተዓገስ ቦጅባጅ ኢኺ ትብሊ ዘለኺ። ኣተክኑ፣ ኣብቲ ክልቴኹም ናይ ድራር ግብጃ ገለ ትገብሮ፣ ዝኾነ መሊቑ ብዛዕባ ፍቕሪ ከዕልለኪ ፈተነ? ኣጸልምት ኣቢሉ ገለ ኣይፈተነ? ኣንታ እንታይ እዚ? ኣንታ ስነ ስርዓት እስኪ ግበር። ዋ። እንታይ ኮንኪ? ነጻ ድራር ዶ ኣሎ እዩ? ኦ። እሱ እኮ እዩ ጸገምኩም ኣወዳት። ንነገራት ብዓይኒ ሓልዮት ክትርእይዎ እኮ ኢኹም ዘይትኽእሉ ኮይንኩም። ኣረ ስምዕኒ እሞ፣ ተዓገስ፣ ስምዒቱ ክገልጸልኪ ፈቲኑ ዶ ኣይፈተነን? ኪድ ንዑ ሕተቶ። እንታይ ኢለ ክሓቶ? ኣነ ከምኡ ድየ? ዝኾነት ጓል እኮ ብስርዓትን ብሕግን ገዛይ ምስ ኣእተኽዋ እየ ሰብ ዝገብሮ ዝገብር። በለ ናይ ሃተፍተፍ ክብለለይ ደሊኸ? ስኺ ስለ ትፈኹስና ክሓተኪ ኣለኹ ኣበይ? እቲ ዝበሎ ሓቂ እዩ። ኣነን ከማይ ዝኣመሰላ ደቂ ኣንስትዮ ንሰማማዓሉ ጉዳይ እዩ። ንጓል ኣንስተይቲ ኣብ ጎደና ዘራኸሰ ሓቀኛ ሓልዮት ዘይብሉ፣ ሓቀኛ ፍቕሪ ዘይብሉን እዩ። እሺ። ዝመጽእ ኢለ ስቕ በል፣ ድሓር ክንቅጽላ ኢና። እንታይ ደኣ? ስራሕ የለን ድዩ? ሰገን ሓኪያ ኣትሒዛትና። እዋእ፣ ኣታ ሓሳዊ፣ ንስኻ ደሊኻን ባዕልኻ ሓኪያ። ወረኛ። ኣትጻወተኪ ዘሎ። ፍቓደኛታት ተኾንኩም ሎሚ ምሳሕ ብሓንሳብ ኢና። ኣ? እንታይ ዝተረኽበ ጽቡቕ ኣሎ ድዩ? ሓሳብ ልብኻ ሰሚርልካ ድዩ? ኣንታ እንታይ ኢኻ ንስኻ ወደይ? ባእ። እንታይ ኾንኪ ትሰግሪ? ሕማቕ ድየ ተዛረበ? ነገራት ከም ዘለዎ ምቕባል ምምሃር ከድልየኪ እዩ። ተዘይኮኑ ትሓሚ ኢኺ። ነገራት ከም ተርጎምካዮም ዝሃስዩኻን ዝጠቕሙኻን። ጽብቕቲ ምኽሪ እያ። እሞ ዓምና፣ ናጻ ምሳሕ ተኾይኑ እንዳ ናበይ ኢኻ ትወስደና? ኣብ ድሌትኩም። ቤላ። ኣንታ ጀርጆ ወደይ፣ ህድእ እንደ በል። ሃድእ እየ ዝዛረበካ ዘለኹ። ካብ ሽማግለታት ዘህድም ምኽንያት የብልካን። ጓልካ ከም ዘጥፋእኻያ በጺሐ እየ። እሞ ትጋገ ኣለኻ፣ ትጋገ ኣለኻ። ዋ፣ ኣነሲ ካብ ከመይ ዝበለ ሓዳርሲ ጓለይ ባዕለይ ከጥፍእ? ደሓን ሕጂ ኣነ ክውድእ እደሊ ስለ ዘለኹ፣ ካልእ መደበይ ክገብር ስለ ዝደሊ ዘለኹ፣ ምስቶም ሽማግለታት ጥራይ ተሓባበር። ዋ፣ ጀርጆ ወደይ፣ ብዛዕባይ ሕማቕ ዘረባ ይበጽሓካ ከም ዘሎ ካብ ኣዘራርባኻ ጥራሕ ፈሊጠ ኣለኹ። ባቦሎም፣ ተወሳኺ ዘረባ ዘድሊ ኣይኮነን እኮ። ኣንታ ጀርጆ ወደይ፣ እንድሕሪ ተጋጊና ኣሊና፣ እንድሕሪ በዲልና ኣሊና ክንክሕስ ኢና ይብለካ ኣለኹ። ደሓን ምስቶም ሽማግለታት ጥራይ ተሓባበር እምበር፣ ቀልጢፍና እንተወዲእና ካብዚ ዝዓቢ ካሕሳ የለን። ኣይደልን እየ ካልእ። መስኪ በል ሕራይ፣ እንታይ ኢኻ ትደሊ ዘለኻ? ሕጽር ቢልካ እስኪ ንገረኒ። ዘውዲ ብኢደ ዋኒና ሓዳራ ጠንጢና ስለ ዝኸደት፣ ኣብ ዝቐልጠፈ እዋን ፍትሕ ክፍጽም እደሊ ኣለኹ። ኣነ ንኽትምለስ ዝከኣለኒ ጻዕሪ እገብር ኣለኹ። ናይ ምንታይ ጻዕሪ ባቦሎም? ሕጂ ኩሉ ነገር ተወዲኡ እዩ። ዘውዲ ናብ ሓዳራ ምምላስ ኣየድልየካን እዩ። ዋ፣ ክሳብ ክንድኡ ዘህውኽ እኮ የለን ኣንታ ጀርጆ ወደይ። ደሓን፣ ደሓን፣ ሕጂ ኩሉ ነገር ተረዲእኒ ስለ ዘሎ፣ ብሰላም ክንፈላለ ጥራይ ጻዕርኻ ኣካይድ። ካልእ ዋላ ሓንቲ ይድልየንን። ቻው። ዋይ ገንጃብ፣ ናይ ሰላም መገዲ ዘይገበርካስ ብሰላም ክንፈላለ ኸኣ ክትብለኒ? ክጥምጠመካ እንድየ ብሃበሎም ክትርእየኒ ኢኻ።